ኣብ ኤርትራ ብ14 ሰነ ኣብ መስመር ባሮንቱ ተሰነይ ብዘጋጠመ ሓደጋ ምግጫው መካይን 3 ሰባት ህይወቶም ክስእኑ ከለዉ ከቢድ ኣካላውን ንዋታውን ጉድኣት ከም ዝወረደ ፖሊስ ትራፊክ ዞባ ጋሽ ባርካ ሓቢሩ። ሓላፊ ምርመራ ሓደጋ ኢሳያስ ብርሃነ ኣብ ዝሃቦ ሓበሬታ እቲ ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ ካብ ተሰነይ ናብ ባሮንቱ ትጓዓዝ ዝነበረት ER1B 8794 ዝመለለይኣ ናይ ገዛ መኪና ምስ ናብ ተሰነይ ትጓዓዝ ዝነበረት ER3B 1866 ዝመለለይኣ ኣይሱዚ ዝዓይነታ መኪና ካብ ባሮንቱ ኣስታት 5 ኪሎ ሜትር ርሒቑ ኣብ ዝርከብ ከባቢ ብምግጫውን ከም ሰዓበ ገሊጹ። በቲ ሓደጋ ኣብታ ቶዮታ ኮሮላ ዝዓይነታ ናይ ገዛ መኪና ዝነበሩ መራሒ መኪና ዝርከቦም 3 ሰባት ህይወቶም ክስእኑ ከለዉ 3 ፎኩስ መጉዳእቲ ከም ዝወረዶም ኣብ ንብረት ድማ ከቢድ ዕንወት ከም ሰዓበ እውን ኣነጺሩ። ጠንቂ ናይቲ ሓደጋን ዝሰዓበ ንዋታዊ ዕንወትን ንምፍላጥ ምርመራ ይካየድ ከም ዘሎ ዝሓበረ እዚ ሓላፊ ኣብቲ ቦታ ሓደጋ ተረኣይነት ድሩት ምንባሩ ነቲ ሓደጋ ኣጋዲድዎ ክኸውን ከም ዝኽእል ኣሚቱ። ኣብ መወዳእታ ኣብቲ መስመር ዝንቀሳቐሱ መራሕቲ መካይን ካብ ሚሕር ናህሪ ተቆጢቦም ውሕስነት ብዘለዎ ኣገባብ ክመርሑ ሕግታት ትራፊክ ከኽብሩ ጥዕና መካይኖም ከረጋግጹን ሸለልትነት ከወግዱን ኣተሓሳሲቡ። ብጀካዚ እውን ብ13 ሰነ ሰዓት 9 ምሸት ኣብ ጽርግያ ዓዲ ቀይሕ ፎሮ ብዘጋጠመ መኪና ኣብ ሰብ ጉድኣት ወሪዶ ከም ዘለውን ተገሊጹ። በቲ ሓደጋ ቶዮታ ሃይሉክስ ዝዓይነታ ERA 6682 ቁጽር ሰሌዳ ዝሰቐለት ናይ ገዛ መኪና ሰብ ጽዒና ካብ ፎሮ ናብ ጊርጊሮ መምሕዳር ከባቢ ደናንሎ እናተጓዓዘት ኣስታት 110 ሜትሮ በመጽዳፋ ወዲ 10 ዓመት ቆልዓ ህይወቱ ከስእኑ ከሎ 5 ሰባት ድማ ብኸቢድ 4 ሰባት ድማ ፎኩስ መቁሰልቲ ከም ዘጋጠሞም ካብቲ ቦታ ዝተረኸበ ሓበሬታ ኣፍሊጡ። ካብቶም ብኸቢድ ቆሲሎም ናብ ሆስፒታል ዓዲ ቀይሕ ዝተለኣኹ 5 ህውስያት እቶም ክልተ ንዝለዓለ ሕክምና ናብ ኣስመራ ከም ዝተለኣኹ እውን ተሓቢሩሎ። ነበርቲ ጊርጋሮን ኡምለን ከምኡውን ኣባላት መደበር ጥዕና ኡምለ ንግዳያት ኣብ ምርዳእ ቀዳማይ ረድኤት ኣመሃብን ዝምስገን ኣበርክቶ ከም ዝገበሩ እውን እቲ ወፂእ ዘሎ ሓበሬታ ኣፍሊጡ። ኣብ ቀንዲ መስመር ዓዲ ቀይሕ ፎሮ ዝተደኮነት ጊርጋሮ ካብ ሓውሲ ከተማ ፎሮ 85 ኪሎ ሜትር ንሸነኽ ምብራቕ ርሒቓ እያ ትርከብ። ፍሉይ ወኪል ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ ብሶኒ 16 ሰነ ኣብ ጀኔቫ ኣብ ዘቕረበ ጸብጻብ ኩነታት ኤርትራ ከም ዘይተመሓየሸ ድሕሪ ምግላጹ ኤርትራ ኩሎም ናይ ሕልና እሱራት ክትፈትሕን ፖለቲካውን ሲቪላውን መሰላት ዜጋታት ከተኸብርን ውድብ ሕቡራት ሃገራት ብሪጣንያን ሕብረት ኤውሮጳን ዝጸውዑ ኮይኖም ኣብቲ ኣኼባ ዝተሳተፈ ልኡኽ ኤርትራ ድማ ነቲ ብናይ ውድብ ሕቡራት ሃገራት ፍሉይ ጸብጻቢ ኣብ ጉዳያት ሰብኣዊ መሰላት ዝቐረበ ጸብጻብ ኣብ ዘይተረጋገጸ ክስታትን ኣብ ባይታ ዘየለ ገምገማ ዝተሰረተ መግለጺ በመንፈሱ ትሕዝቶን ኣገባቡን ካብ ናይ ዝሓለፈ ዓመታት ዘይፍለ ወግዓውነት ግሉጽነት ተሓታትነትን ሚዛናውነትን ዝጎደለ ይክብል ግብረ መልሲ ሂቡ። ናይ ውድብ ሕቡራት ሃገራት ፍሉይ ጸብጻቢ ኣብ ጉዳያት ሰብኣዊ መሰላት ኤርትራ መሐመድ ዓብድልሰላም ባበክር ንቤት ምክሪ ሰብኣዊ መሰላት ውድብ ሕቡራት ሃገራት ኣብ ዘቕረቦ ዓመታዊ ጸብጻብ ኣብ ኤርትራ ምጽዋር ተቃውሞም ዝገልጹ ሰባት ገደብ ኣልቦ ሃገራዊ ኣገልግሎትን ዘይሕጋዊ ማእሰርትን ይቐጽል ኣሎ ክብል እንከሎ እቲ ኣብ ውሽጢ ኤርትራ ዝፍጸም ዘሎ ምግሃዝ ሰብኣዊ መሰላት ካብ ዶባት እቲ ሃገር ሰጊሩ ናብ ዲያስፖራ ይበጽሕ ኣሎ ክብል እውን ገሊጹ እዩ። እቲ ሃገር እትፍጽሞ ስግሮ ዶባዊ ጸቕጢ ክሳብ ኪኖ ዶባታ ዘሎ ዲያስፖራ ዝዝርጋሕ ኢሉ። ናይ ኤርትራ ልኡኽ ዝኾነ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ናብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባትን ሃብቶም ዝረኣይ ኣብ ዘስምዖ ግብረ መልሲ ንኤርትራ ወላውን ገዚፍ ብድሆታት እንተሃለዋ ኤርትራ መነባብሮ ህዝባ ንምምሕያሽ ዝኣተወቶ ጽኑዕ መብጽዓ ንምትግባር ትሰርሕ ዘላ ክብል እንከሎ ኣብ ኣገደስቲ ጽላታት ከም ትምህርቲ፣ ጥዕና፣ ጾታዊ ምዕሩይነትን ዘላቐ ልምዓትን ናይ ቀዳምነት ሂባ ወፍሪ ትገብር ኣላ ኢሉ። ንሱ ቀጺሉ ኤርትራ ኣብ ሓበራዊ ምክብባርን ምዕሩይነትን ዝተመርኮሰ ሃናጺ ኣህጉራዊ ጽምዶ እያ ትደግፍ። ብመንገዲ ሕጋዊ መስመራት ከም እትሰርሓሉ እውን ብምጥቃስ ፖለቲካዊ ድፍኢት ዘለዎ ተጸዋኢ ኣገባባትን ደርብ ዕየራን ግና ከም እትቃወሞ ኣነጺሩ። ንዝሓለፉ 26 ዓመታት ንጅቡቲ ከም ፕሬዝደንት ኮይኑ ዝመርሓ ዘሎ እስማዒል ዑመር ገለ ምስ ሓንቲ ጄን ኣፍሪክ እትበሃል ፈረንሳዊት ማዕከን ገይርዎ ኣብ ዘሎ ቃለ ምሕተት ብዛዕባ ኤርትራ ብዛዕባ ምትእታው ጅቡቲ ኣብ ዓለም ለኻዊ ውጥረታት ብዛዕባ ጥዕንኦ ከምኡ ድማ ብዛዕባ ኣብ ምርጫ ናይ ምስታፍ ተኽእልኦ ዝተፈላለየ ሕቶታት ቀሪብሉ ኣብ ዝሃቦ ግብረ መልሲ ብዛዕባ ጥዕንኦ ኣመልኪቱ ኣብዚ እዋን ጥዕንኦ ደሓን ከም ዘሎ ግን ገለ ኪሎታት ክጎደል ኣለኒ ክብል እንከሎ ብዛዕባ ኤርትራ
ኤርትራ ከምኡ ድማ ምስ ኤርትራ ክህሉ ዝኽእል ዲፕሎማስያዊ ርክብ ኣመልኪቱ ኣብ ዝተሓተተሉ እዋን ድማ ፕሬዝዳንት ጅቡቲ እስማዒል ዑመር ገለ መልሲ ክህብ እንከሎ ብቐጥታ ንመሪሕነት ኤርትራ ክነቅፍ ተሰሚዑ ንሱ ኣብ ግብረ መልሱ ንፕሬዝዳንት ኢሳያስ ብዘመልክት መልክዕ እዚ ንዓለም ብምልእታ ኣስተምህሮ ይህብ ኣለኹ ባህላይ ዝኾነ ሰብ ሃገሩ ካብ መንእሰያት ባደይ ዝገብራ ዘሎ መዓልታዊ ብዓሰርታት ዝቑፀሩ ኤርትራውያን መንእሰያት ካብ ገደብ ዘይብሉ ሃገራዊ ኣገልግሎት ክሃድሙ ብዘይሕጋዊ መልክዕ ዶብ ሰጊሮም ኣብዚ ዕቑባ ይሓትዮም ዘለዉ ድሕሪኡ ድማ ናብ ስዑድ ዓረብ ንመስጋርዮም ዝፍትኑ ድሕሪ ምባል ንፕሬዝዳንት ኢሳያስ ብዘመልክት መልክዕ ደጊሙ ምስኡ ዝርብ ኣይከኣልን እዩ ኣነ ንዕኦ ምርሱዕየ ዝመረጽ ክብልዮ ግብረ መልሲ ሂቦ ብዛዕባ ሃገሩ ኣብ ዘሎ ወጥርታት ብፍላይ ድማ ኣብ ናይ ሑቲ መጥቃዕታት ብዝምልከት ኣብታ ሃገር ዝርከቡ ኣሜሪካውያን ካብኡ ተበጊሶም ንሑቲ ኣጥቂዖም ድዮም ተባሂሉ ኣብ ዝተሓተተሉ እዋን ድማ ኣጥቂዖም ክኾኑ ይኽእሉ ዘየጥቅዑውን ክኾኑ ይኽእሉ ኣነ ዝፈልጦ የብለይን ንዓና ኣይነግሩናን እዮም ብምባል ብዛዕባ ምንቅስቓስ ሓይልታት ኣሜሪካ ኣብቲ ኣብ ሃገሩ ገይሮሞ ዘለዉ ማዓስከር ኣፍልጦ ከም ዘይብሉን ከም ዘይነግርዎን ተዛሪቡ ዘሎ ብዛዕባ ዝመጽእ ምርጫ ኣመልኪቱ ድማ እስማዒል ዑመር ገለ ክሳተፍ ዲ ኣይ ክሳተፍን ከም ዘይወሰነ ዘሎ ግብረ መልሲ ዝሃበ ኮይኑ ንጅቡቲ ግን ይፈትዋ ስለ ዝኾነ ኣብ ዘይተደለየ ኣህጉራዊ ወጥርታት ክእትዋ ከም ዘይደልዩ ተዛሪቡ ዘሎ ብዛዕባ ኣፍደገ ባሕርን ሓይሊ ባሕርን ብዝምልከት ብወገን ኢትዮጵያ ንዝቐረበሎም ሕቶ ድማ ከም ዝነፀጉዎን እንትርፎ ንግዳዊ ከምኡ ድማ ብስምምዕ እንተዘይኮይኑ ሓይሊ ባሕሪ ወይ ድማ ኣፍደገ ባሕሪ ምውናን ከም ዘየፍቅዱን እዚ ድማ ንልኡላውነቶም ዝጥሕስን ምዃኑ እውን ተዛሪቡ ዝርከብ እስማዒል ዑመር ገለ ብዛዕባ ኤርትራ ተሓይቱ ግብረ መልሲ ክህብ እዚ ድሕሪ ነዊሕ እዋን ናይ መጀመርታ ኮይኑ ዝምድና ኤርትራን ጅቡትን ከዓ ኣብ 2008 ብዝተወልዐ ደባዊ ግጭት ክሳብ ሎሚ ናብ ንቡር ከም ዘይተመልሰ ዝግለጽ እቲ ናይ ሽዑ ምስሓብ ናብ ወተሃደራዊ ረስሚ ኣምሪሑ መንባሩ ዝዝከር ኮይኑ ጅቡቲ ገለ ወተሃደራታ ብኤርትራ ድሕሪ ምትሓዞም ሃልዋቶም ከም ዘይፍለጥ እያ ክትከስስ ጸኒሓ ዘላ ብወገን ኤርትራ ግን ዝሓዝዎም ወተሃደራት ጅቡቲ ከም ዘየለውን እቲ ምስሓብ ምዕራባውያን ሃገራት ዘሳወርዎ ጉዳይ ምዃኑ ክግለጽ ይጸኒሑ ብዛዕባ እዚ ሕጂ እስማዒል ዑመር ገለ ኣብ ቃለ ምሕተቱ ንኤርትራ ኣመልኪቱ ሂብዎ ዘሎ ግብረ መልሲ ብዝምልከት ብወገን ኤርትራ ዝተዋህበ ግብረ መልሲ የለን أمونغو إسرائيل إيران زتولع جت شاشاي معلتو قصيلو أب زلوو لأوان أملا إسرائيل زركبو إيرتراويان سدتنياتات أب سقاتن سنفلالن كم زلوو تزاريبهم እቲ ካብ ኢራን ዝተኮስ ዘሎ ሚሳይላት መብዛሕቱ ኣብ ሰማይ እንከሎ ይበርዕን እኳ እንተሃለወ ሓደ ግዜ ግን ኣብ መንበረ ኣባይ ተዓሊቦ ጉድኣት የስዕብ ኣብ ዘለዎ እዋን ኤርትራውያን እውን ግዳያት ይኾኑ ምህላዎም ተገሊጹሎ ኣብ ከም ሮሆቦት በታኽቲኻን ካልኦት ኤርትራውያንን ዝቕመጡሎም ቦታታት ብዝዓለበ ሚሳይል ቀሊል መቑሰልቲ ዘጓነፎምን ኣባይቶም ዝዓነዎምን ኤርትራውያን ስድራቤታት ከም ዘለዉ ተገሊጹሎ ነዚ ኣመልኪቱ ንማዕከን ዜና ቢቢሲ ብክብሮም ተወልደ ዝበሃል ካብ ማሕበር ሓድሽ ተስፋ ተዋሂቡ ኣብ ዘሎ ሓበሬታ እቲ ቁጽሪ ብልክዕ እኳ انت زي فلتنا تهاريمم ناب حكمنا استعقبون نام معقبه بوتا مسكدو غزون فريسو صنحم سدرا بيتاتن كم زلو كنفلت كيلنا علنا يلو اتم بيتم زعنوم منغست بزغبرلهم حجز اب هوتيل يقمطو كم زلو ونغليصو نحجز تدالو الزيناتات ازينيرو بكالك سب نرغب سلام نعخم